ሰላም ሰላም ክቡራት ሰማዕትና፣ ብመጀመርታ ሰላምን ጥዕናን እናተመነና፣ እምበኣርከስ ንሎሚ እውን ከምቲ ልሙድ ሻብዓይ ክፋል ዛንታቶም ክልተ የዕሩኽ ኣብ መንጎ ኣርሴማ ሒዝናልኩም መጺና ኣለና። ቅድሚኡ ግን ውሑድ ካብ ዝሓለፈ ከዘኻኽረኩም። ሮቤል ኣብታ ዕለት ንሳ ሓጎስ መንጢሉ ሓጎስ ንኸርዊ ድምብርጽ እንከይበሎ ክዳውንቱ ውጺኡ ምስ ኣርሴማ ከም ዝደቀሰ እሞ፣ ኣርሴማ እውን ኣብ ሓደ ወቕቲ ሓደ ብርሃን ሓደ ጸልማት ብምርኣያ ምስ ነብሳ ከም ዘማረረት በጺሕና ኔርና። እምበኣርከስ ክቡራት ተኸታተልትና፣ ንሎሚ እውን ሻብዓይ ክፋል ዛንታቶም ክልተ የዕሩኽ ኣብ መንጎ ኣርሴማ እንታይ ሒዛሃልና መጺኣ ትህሉ ሓቢርና ንከታተል። ኣርሴማ ድሕሪ እቲ ኩሉ ንሮቤል ምልማና፣ ልመናኣ እንከይዓጀቦ ናብ ኣካላታ ክደፍር ምስ ጀመረ፣ በቲ ሓጎስ በቲ ሓዘን ኣብ ሓንቲ ለይቲ ተኾልኪላ የዒንታ ናብታ ሓጎስን ሓዘንን ኣብ ሓደ ወቕቲ ትምንጭወላ ዝነበረት ፍርናሻ ኣተኲራ ብምጥማት ሰማዒ ብዘይብሉ ዝርንዛሕ ክትነብዕ ተራእየት። ተስፋይ እቶም ደድሕሪኡ ተኸቲሎም ዝኸዱ ዝነበሩ፣ ማለት እቶም ሮቤል ዝለኣኾም ሱዳናውያን፣ ኣብ ሓንቲ ጸልማት ምስ በጽሐ ብጉያ ብምርካብ ኣይብላዕ ኣይስተ ገይሮም፣ ኩሉ ንብረቱ ብምርጋፍ ናብ ፋኛትራ ደርብዮሞ ኸዱ። ድሕሪ ቁሩብ ደቓይቕ ሃለዋቱ ምስ ፈለጠ፣ ኣይ፣ ኣይ፣ ኸየ፣ ኣታ እዞም ርጉማትሲ ዘይሎሚ ማሴዶ ሎሚ ተጻዊቶምለይ ክብል ምሒር እናተቐንዘወ ካብቲ ፋኛትራ ብምውጻእ፣ ምስዚ ኩሉ ርስሓት ናይ ፋኛትራ ብምስካም፣ ዓርኩ ሮቤል ከም ዝለኣኸሉ ዘይፈለጠ ተስፋይ ኣማሪሩ ምስ ነብሱ ተባእሰ። ከምዚ ክብል እውን፣ ኣህ፣ ሃገር ከም ዘይብልናሲ ኣብ ፈቐዶ ኣኺሉና ክንካላበት። እወ ኣነ፣ ኣህ፣ ክብል ናይ ምስትምሳል ባህርያት ካብ ውሽጡ ኣዕሚቑ እናወርወረ ገፈፍ ክብል ናብ ገዝኡ ተዓዝረ። ሮቤል ድሕሪ እቲ ንነዊሕ ዓመታት ክምነዮ ዝጸንሐ ኣካላት ኣርሴማ ምርካቡ፣ ካብታ ርክብ ክፍጽመላ ዝጸንሐ ፍርናሽ ብድድ ኢሉ ክዳውንቱ ብምምላስ፣ ድሕሪ ሕጂ ብዘይካ ኣነ ካልእ ወዲ ተባዕታይ ንኣካላት ክሓልፎ ኣይፈቅድን እዩ። እንተዘይኮይኑ ግን ነገር ክተምጽእ ኢኺ ክብል ብዘይ ፍቓዳ ብዙሕ ኣነዋሪ ዝገበሮ ፍጻሜታት ኣብ ልዕሊኣ እንከይዓጠጦ ነየእምሮኣ ዘናውጽ ቃላት ደርቢላ ንኽኸይድ የእጋሩ ኣበገሰ። ኣርሴማ በቲ ተኸዲናቶ ዝነበረት ኣንሶላ ሕፍረታ ብምሽፋን ብድድ ኢላ የእጋሩ ብምትሓዝ ዝርንዛሕ እናነብዐት፣ ኣቶ ሮቤል ሓወይ በጃኻ፣ ካልእ ዝበልካዮ ይኹን፣ እንተዚ ቪድዮ ግን በጃኻ ድምስሶ፣ ጽቡቕ ኣይኮነን ንኹላትና ክትብል ሕንቕንቕ እናበለት ተዛረበቶ። ኖኖ እምባ፣ ኣንቲ ተኾንክቲ በላሕኺ እንዳበልኩኺሲ ናብ ናይ ድንቁርና ዕዳጋ ናይ እምሮኺ ብሕሱር ዋጋ ትሸጥዮ። ብዝኾነ ከምዚ ትብልዮ ዘለኺ እኮ ክንደናይ ኣይመስለንን። ምኽንያቱ እዛ ቪድዮ ምትሓዘይ ኣብ ዝደለኽዎ ሰዓት ከም ዝደለኽዎ ንኽትኮነለይ ትገብር ዓባይን ኣገዳስን ዝኾነት መድሕን ናይ ባህገይ እያ። ስለዚ ካልእ ኮለን ተበልና ይሓይሽ። ሕጂ ኣነ ክገድፈኪ። ንስኺ ነብስኺ ተሓጻጺብኪ ገዛኺ ኣለዓዒልኪ ተረጋጊእኪ ጽንሕኒ። ኣብዛ ሹቕ ከይደ ገለ ንሓዳርና ዝኸውን ኣቑሑት ክገዛዝእ እየ ክብል ብምዝራብ ናይ ኣባጫ ሰሓቕ እናሰሓቐ ገዲፍዋ ተዓዝረ። ኣርሴማ እቲ ድንጋጸ ዘይብሉ ሮቤል ገዲፍዋ ምስ ተዓዝረ ፊቕ ፊቕ ክትብል እናበኸየት፣ እወ ኣነ ኣብ ሓደ መዓልቲ ሓጎስን ሓዘንን ክቐስም፣ ብሓንሳብ ክቐስም፣ እሞ ኸኣ ኣብ ስደት ብጓና እኳ ከይከውንሲ ብወዲ ሃገር፣ ብወዲ ሃገረይ በቃ ንዘለኣለም ሕይርቲ ኮይነ ክነብር። ኣሕ ኢላ ፊቕ ፊቕ ክትብል ኣካላታ ብንብዓት ተሓጸበቶ። ተስፋይ ነቲ ኩሉ ጎደናታት በቲ ተሰኪምዎ ዘሎ ጨናን ርስሓትን ሰባት ዝፈልጥዎ ከይረኽብዎ ክብል ወሰና ወሰን ብምኻድ ገዛ ድሕሪ ምብጽሑ፣ መታን እቶም ኣብ ካንሸሎኡ ተኻርዮም ዝነበሩ ከይርእይዎ ሰላሕ ክብል ንእለቱ ሻወር ብምእታው፣ ነተን መትሓዚ ዘይርከበን ዝነበራ ክዳውንቱ ድሕሪ ምውጻእ ነብሱ ንኽሕጸብ ተዳለወ። ሮቤል ካብ ኣርሴማ ድሕሪ ምፍላዩ፣ ናብታ ጸባብ ገዝኡ ብምኻድ ገለ ዘድሊ ገንዘብ ወሲዱ፣ ካብ ካንሸሎኡ ብምውጻእ ናብ ሹቕ ገዝኡ እናኸደ፣ ነቶም ዝለኣኾም ሱዳናውያን ኣብቲ ጎደና ምስ ረኸቦም፣ ብቋንቋ ዓረብ ገይሩ ድሕሪ ሰላምታ ምሃቡ፣ "እቲ ናይ ትማሊ ተዓዊትኩምሉ ዶ?" ክብል ድሕሪ ምዝራቡ፣ "እወ፣ ዝገደፍናሉ ከማን የብልናን" ክብሉ ድሕሪ ምምላሶም፣ መሽክናይ ሮቤል በቶም ሱዳናውያን ገይሩ ንተስፋይ ትኽትርፋስ ዓርኩ ከወንጅፎ ክጅፍጅፎን ከም ዝሓደረ እንከይፈለጠ፣ "ዋው ቤላ፣ ጽቡቕ ጌርኩም። ሕጂ ኸኣ እዛ 50 ቅርሺ ኣይተስተዋሕድዋ" ክብል መቕሽሾም የዕሚኹ ጉዕዞኡ ናብ ሹቅ ቀጸለ። ተስፋይ ነብሱ ድሕሪ ምሕጻቡ ክዳውንቱ ቀያይሩ፣ ነታ ደሃያ ዘይገበረላ ልቡ ዝመልአትሉ ጎርዞ ማለት ኣርሴማ ፌስቡክ ንኽኸፍት የእዳዉ ብምልኣኽ ኮድ ናይ ቴሌፎኑ ክኸፍት ጀመረ። ኣርሴማ ኣብታ ሓጎስን ሓዘንን ብሓደ ወቕቲ እንጉዶት ዘአንገደታ ነንሓንሳብ እናረገመት ነንሓንሳብ እውን እናመረቐት ምስ ነብሳ ብብኻት ክትንኽነኽን ተጸጊዓ እውን ምስታ ጸባብ ዝኾነ ገዝኣ የማን ጸጋም ተማኽሮ ዘይምህላዋ ኣዝያ እናሓዘነት፣ "ሕጅስ ከመይ ገይረ እየ ንተስፋይ ክገድፎ? ብልበይ እናፍቀርኩዎስ ከመይ ገይረ እየ ክፍለዮ? ከመይ? ከመይ? እወ ኣነ ኣንተ እንታይ ዝበለ ሽግር እየ ረኺበ? ኣነስ እንታይ መርገም ኮን ጸኒሑኒ እዩ? ኣብ ስደተይ ዘሕልፎ ዘለኹ ሽግርን ጸበባን ከይኣክልሲ ተዘራራቢ በቃ ኣደራዕ። ከመይ ኢሉ ይኸውን እዚ?" ክትብል ማዕበል ውሽጣዊ ሓሳባታ ካብን ናብን ከተጋማድሖም ጀመረት። ተስፋይ ኣብ ፌስቡክ ኣትዩ ነቲ ኣድ ዝበለቶ ድሕሪ ምቕባሉ ስእልታታ ኣመና ክዕዘብ ናብቲ ውሽጢ ፌስቡክ ኣትዩ ድሕሪ ምርኣዩ፣ "ወዲ ኣይተኸ፣ እዋእ! ኣርሴማ ደኣ እንታይ ክትገብር እያ ናብዚ ፌስቡክ ናይ ኣቦይ ረዘነ ስእሊ ዘርጊሓቶ?" ብድጋመ ተመሊሱ ናብቲ ፌስቡክ ስማን ስም ኣቦኣን ንኽርኢ እንተተመለሰ እውን ኣርሴማ ረዘነ ዝብል ምስ ጸንሖ፣ "እዋእ! ኣንታ እንታይ ዝርኢ ዘለኹ? ቤተሰቦም ነቦይ ረዘነ እንተኾይና ደኣ ከመይ ጌራ ጓል ረዘነ ትበሃል? ጓሎም እያ ከይብል ከኣ ኣነ ዘይፈልጦም ሮቤል ዓርከይ፣ ዋእ፣ ሰናይት፣ ኤልሳ፣ ሳሙኤል እዚኦም እዮም። እዋእ፣ እዚኦም ጥራይ እዮም ሮቤል ዓርከይ ኣሕዋቱ?" ክብል ድሕሪ ቁሩብ ምስቁርቋር ናብ ዓዲ ዝረስዖም ንሮቤል ኣሕዋቱ ከይህልዉ ሓንጎሉ ናብ ዓዲ ገጹ ተወራበሎ። ይኹን ደኣ እምበር ወላ ሓደ መልሲ ስለ ዘይረኸበ ተመሊሱ ናብቲ ዘይተመለሰ ሕቶኡ፣ ሕቶ ካርቱም ንሓንጎሉ ብድጋመ ከናውጾ ተራእየ። ሮቤል እቲ ዝምነዮ ዝነበረ ኣካላት ኣርሴማ ንንውሕ ዝበለ ዓመታት ስለ ዝረኸቦ ይመስለኒ፣ ሓንጎሉ ካብ መጠን ንላዕሊ ተደሲቱ ብምንባሩ ዝተዓዘበ ሮቤል፣ ልክዕ ፌስታ ዘሕልፍ ዘሎ በዓል ውራይ እንክመስል፣ ኣብተን ኣለዋ ዝበሃላ ናይ ካርቱም ጋህዋታት እናዘረ ማእለያ ዘይብሉ ገንዘብ ድሕሪ ምንስናሱ፣ ናብታ ገና ናብታ ብዘይፍቓዳ ዝተጋሰሳ፣ ማለት ኣርሴማ፣ ነቲ ንደቓይቕ ዝተፈለዮ ኣካላታ ኣብ ስምዒት እናኣተወ ንኽረኽባ ካብቲ ሹቕ ጉዕዞኡ ናብ ገዛ ኣርሴማ ጀመረ። ኣታ ኣነ እንታይ እየ ዝርኢ ዘለኹ? ሮቤልን ኣርሴማን የሕዋት እዮም ማለት ድዩ? ክብል ብዕምቆት እናስተንፈሰ፣ እምባእ፣ እንታይ ዝበለ ሽግር እዩ? ኣንታ ወይ ሙሲባ! እዛ ጉዳይ እንተሰሚዕዋ ደኣ ሮቤል ዓርከይ ክባተኽ እዩ ምሳይ። ክብል ምስ ነብሱ እንታይ ከም ዝማኸር እናጠፍኦ፣ ዘይሓሰብካዮ ርኸብ፣ ኣይመርገም ኣይምርቓ ክበሃልሲ ከምዚዩ እንዳበለ ሰንሰለት ሓሳባቱ ክፈራረቕ ድሕሪ ምዕዛብ፣ ንእለቱ ኣካላቱ ራዕራዕ እናበሎ ናብ ናይ ኣርሴማ ማሰንጀር ክድውል ጀመረ። እምበኣርከስ ክቡራት ሰማዕትና፣ ሻብዓይ ክፋል ዛንታቶም ክልተ የዕሩኽ ኣብ መንጎ ኣርሴማ ኣብዚ ትፍጸም። ሻምናይ ክፋል ሒዝናልኩም ክሳብ ንመጽእ እንተፈቲኹማ፣ ሼር፣ ላይክ፣ ኮመንት፣ ሳብስክራይብ እናገበርኩም ንዓና ይጠቅም እዩ ዝበልኩሞ ሃናጺ ርእይቶ ብምሃብ ምትብባዕኩም ኣየፈለና እናበልኩ ሰሰናዩ ንዓኹም።